ናብ ናይ ሎማዓንቲ ቪድዮ እየ ሒዘኩም ክሰግር። ሓወይ፣ ንስልጣን ደሊኻ ተቓለስ እሞ ንስኻ እንታይ ትገብር ኣላ? ከም ብሓዱሽ ኢሳያስ ኣለቃ ተመሊሱ ተባሂሉ ኣብ ልዕሊኡ ጸለመ ንምስራሕ። ኣብኡ ነይሮም ሰባት ደዊሎምለይስ ጌታቸው ረዳ ወይ ጀነራል ጻድቃን ተጸቢና ነይርና ገለ ኢሎምኒ። ዓዲ ባና ኢሉ እዩ ዘታልል፣ ዓዲ ባና ግን ኣይኮነን። ሊዮን ኣብርሃ ገብረን ብተመሳሳሊ ዝተዛረብዎም ዘረባታት ኣለዉ። ሓደ ሰብ ኣይኮነን፣ ሃገር ኣማኢት ኣሽሓት ገዲፍናዮ ተሰዲድና ስዒራ ክትወፅእ ኢና ርኢናዮ። ምስ ኣሕዋቱ ኮፍ ኢሉ እንተደረፈሎም፣ እንተዘተዛተየ፣ እንተጸመደ እንታይ እዩ ዘጉርዓካ ዘሎ? ሰልጠነ ንዓና ዘይትሓቁፍ ወይ ከዓ ንዓና ዘይሓቁፈና ዘረባ ትዛረቡ። ኣነ ደርሆ ድየ፣ ንስኻ ጨው ዳ፣ እንታይ መትሕቋፍ ማለት እዩ? ባባ ኣረጋይ ወይ ከዓ ኣረጋይ ሓጎስ ማለት እዩ፣ ዝኾነ ዘረባ ተዛሪቡ ኣሎ። እታ ጽብቕቲ ናይ መንግስቲ ኤርትራ ኣላ ትበሃል ከዓኒ፣ ወዱ ከምዚ ገይሩ፣ ኣቦኡ ከምዚ ገይሩ ኢሉ ኣይኣስርን፣ ተራእዩና ኣይንፈልጥን። ንውፉይን ንሃይለ ደደቢትን ዘቆጥዖም ነገር ከ እንታይ እዩ? ምንም መጽንሕዎም በየነ ከልኪልዎም ስጋብ ሕጂ ዓሰብ ኢሎም ወይ ሃብቲ ከልኪልዎም። ኣንታ ዜር የሪኢኹም ከመይ ዝበለ ጨምላቕ ይመስለኩም ናይ ትግራይ ፖለቲካ? ማዕበል ከኣ ኣብ ኤርትራሲ ካብ ኢሳያስ ኣፈወርቅን ወጻኢ ካሊእ ተቃዋማይ የለን ኢሉ ተዛሪቡ። በቃ ዝርድኦ ዝሰኣነ ተቃዋማይ ወዲ ኣፈወርቂ እዩ ዘሎ። ኣነ እኳ ብጣዕሚ እዩ ዝገርመኒ ዘሎ፣ እንታይ እንታይ እዩ ዝብል ዘሎ ዲቁ። ኣብ ዘመን ኢሳያስ ምድሪ ነቒጹ፣ ድንግልና ፈሪሱ። ኣታ በዓለገ! ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ደሓን ኢና መቸም፣ እስኻ ከመይ ኣለኻ? ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ነዚ ቻናል ሓደሽቲ ኮይንኩም ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ነቲ ቪድዮ ጀምርዎ። እቲ ቀዳማይ ቪድዮ ሞገስ ትፈልጥዎ እንዲኹም፣ ሓውና ማለት እዩ። ፓስተር እየ ይብል፣ ሓደ ሓደ ግዜ ፖለቲከኛ እየ ይብል፣ ዝኾነ ዝኾነ እዋን የማርረሉ። እንታይ ተፈጢሩ ክትርእይዎ ኢኹም። ኣነ ጻዕዳ ጻዕዳ እየ ዝዛረብ ኣሕዋተይ። ሎሚ ሰብ ናብ ኣሜሪካ፣ ካናዳ ገለ እያ ትስደድ ደላ ካብ ኣፍሪካ ምሽ? እመኑኒ፣ እዚኣ ቃል እዚኣ ዘክርዋ። እዞም ኣሜሪካ ገለ ደለና ሓደ መዓልቲ እንድዒ፣ ኣነ እሳ እየ ዝርኢ ኣለኹ፣ በቃ ናብ ኣፍሪካ ክንስደድ ኢና። ግዜ ክመጽእ ይብል ነይሩ በሉ። ምክንያቱ ጉዳይ ትኸፍእ እያ ደላ፣ ጉዳይ ትጽንክር እያ ደላ። ትርእይዋ ኣለኹም። ኣነ ሳላ ክርኢ ከለኹ ዓለም በቃ ስደት ናብ ኣፍሪካ ሰብሲ በቃ ሻንጡ ጠጠሪፉ ካብ ኤሮፓ፣ ካብ ኣፍሪካ፣ ካብ ኣሜሪካ ገለመለ ሓበሻ ወሎ ገለመለ በቃ ዓዱ ክምለስ እየ ዝርኢ ዘለኹ። በቃ ኦ ገለ ጉዳይ ጸንኪራ፣ ስራሕ የለ ገለ የለ፣ ኩላ ብሮቦት ተተኪኣ እናበለ ከምኡ ኮይኑ ስምዓኒ። ደሓን ንርኣዮ እሞ፣ ንርኣዮ ስቕ ኢልና። ኣራይ ንርኣዮ እሞ ከምኣ እያ ትረኣየኒ ድዩስ ወይስ ከምኡ ይኸውን ኢለ እየ ዝሓስብ? ማለት ትረኣየኒ እንተኾይኑ እኮ ክልተ እዩ። ሕጂ ፓስተር ስለ ዝኾነ ሞገስ ማለት እዩ ይረኣዮ ዶ የሎ፣ ይረኣየኒ ኣሎ እንተኢልካን ኖ ከምኡ ክኸውን ከምኡ እየ ዝግምት ወይ ከዓ ዝሓስብ እንተኢልካን ፈላሊኻ ስለ ዘይነገርካና እዩ እምበር ሳይነስ ተረዲኡኒ። ኣነ ብወገነይ ክኸውን ከም ዝኽእል ሓቅኻ ኢኻ። ግን እዚ ተረዲኡኒ ዋላ እናሃለወስ እዚ ክልቲኡ ኣይነጸረለይን ኣይበርሃለይን ንምባል ደልየ እየ። እሺ ድንግልና ፈሪሱ ኸ ደኣ እንታይ? ኣብ ዘመን ኢሳያስ ምድሪ ነቒጹ፣ ድንግልና ፈሪሱ። መን ኣፍሪስዎ? መን ኣፍሪስዎ? ኣበይ ርኢኻዮ? እንታይ ክትገብር ኢኻ? ዲቁ ቀይዲ በተኽ፣ ቀይዲ በተኽ እምበር ቀይዲ በተኽ ማለት እዩ። እንታይ ክትገብሩ ርኢኹሞ ሚስተር ዲቁ? ሓዳር ተበቲኑ፣ ህፃናት ተሰዲዶም፣ ምድሪ ነቒጻ፣ ገዳማት ማይ ጸሎታት ነቒጹ፣ ኣስመራ እንታይ ዝተረፈት ኣስመራ ልጅ ጠፊኣ። ከምዚ ዓይነት ርጉም መንግስቲ ደጊሙ ኣብ ሃገርና ኣይፈጠረልና። ከምዚ ዓይነት ጳጳሳት፣ ከምዚ ዓይነት ካህናት ደጊሞም ኣብዛ ምድሪ ኣየብቁለልና። በዚኦም ይኣኽለና ዝተገናሕና። ትኽክል እዩ። እዚኣ እኳ ብጣዕሚ የማሪሩ ማለት እዩ። ካብዚ ንላዕሊ ጳጳስ ተኣሲሩ ሱቕ ዝበለ፣ ሃይማኖታት ተፈላልዮም ነንባዕላቶም ተባኢሶም ዘይዓርቁ፣ ዓዲ ተባኢሳ ፈቖዶ ስደተኛ ኣብ ካምፕ ገለ ክነብር ተሎ ጉዳዮም ዘይኮነ፣ ከምዚኦም ዝበሉ መራሕቲ ሃይማኖት፣ ከምዚኦም ዝበሉ መራሕቲ እምነት፣ ከምዚኦም ዝበሉ መራሕቲ ዓዲ ደጊሞም ክመፁና ኣይክእሉን እዮም። ሕፅር ብዝበለ መልክዑ ከምዚኦም ዝበሉ ሲ ተመሊሶም ኣይመፁናን እዩ ዝብለና ዘሎ ማለት እዩ። እስተ ሓቂ እየ ዝብሎ ኣነ ብወገነይ፣ ሓቂ ትኽክል ኢልካ ኣለኻ፣ ፅቡቕ ኣለኻ። ኣብ ኤርትራ ሓደ ተቃዋማይ እዩ ዘሎ። ተቃዋማይ ሲ በቃ ዝርድኦ ዝሰኣነ ተቃዋማይ ወዲ ኣፈወርቂ እዩ ዘሎ። ዝርድኦ ዋላ የለ እንዳበልኩም ተጣቕዑ ኣሎ። በቃ የለን የለን እንዳበለኩም፣ እዚ ከሲርና ኢና፣ እዚ ሰራሕና እንዳበለኩም ተጣቕዑ እምበር ተቃዋማይ ዓብዪ ሃለቃ ተቃዋማይ እዩ። ሃለቃ መርገፂ እዩ ነይሩኩም። ካላስ ካባኹም ሲ በቃ ካላስ ካብቲ ዝገደደ፣ ካብቲ ዝገደደስ እቲ ዝበኣሰ ይሓይሽ ኢሉ ኣርእዩኩም። ሳፕራይዝ ካ ኢሎም ካምፅኦም ካ ዘሕዝነካ ነገር። ሳርፕራይዝ ዲያ ነይራ? ሳፕራይዝ፣ ሳፕራይዝ እንዲዮም ለም ሳፕራይዝ እኮ ኢሎም ሳፕራይዝ። ሊቀ ህሩያን እዩ ክሓምም መዓት እዩ ኮይኑ ዘሎ ማለት ናይ ሕሜት ኮይኑ ሊቀ ህሩያን ጸጋይ ይበሃል። በቃ ሊቀ ህሩያን ሕጂ ከዓ ባርጣዕሳ ኢልዋ እኒአ። እስኪ እሺ። ገብረኩም ኢላ። እቶም ዝነበሩ ሰባት ደው ኣብኡ ነይሮም ሰባት ደው ኢሎም ለሽ ጌታቸው ረዳ ወይ ጀነራል ጻድቃን ተጸቢና ነርና ገለ ኢሎም። ወይ እዚ ከዓ እዚ እሺ። ሕጂ ምጽእ ተበለስ ኢሳያስ ሃለቃ ብዙሕ ተቀባብላካ ዋላ ዕልል ገለ በለስ ኣይነበረን። ባይዘወይ ግን ሳፕራይስ ኢሎም ከዓ ኣምፅኦሞ ማለት እዩ። እዚ ሲ ብጣዕሚ ብጣዕሚ ይሕዝን እዩ። ንዕቀት እዩ እውን ነቲ ህዝቢ። ካልኣይ ንሕና እቶም ኣሕዋትና ኣብኡ ዘለዉ ክነግረካ። እሺ። ኢሳያስ ደበሳይ ወዲ ሃለቃ ምስ ኣሕዋቱ ተኣኪቡ ጽምዶ ገይሩ ሪኦም ዘጉርዑ ርኢና። ዝገርም ነገር ብዓይኒ ሞራል ተሪኢኻዮ እንድሕር ትማሊ ቀታልየይ ኢልካ 20 ዓመት ዘጉራዕካ ምስ ወያነ ጽምዶ ትገብር እንተሃሊኻ ወዲ ሃለቃ ምስ ኣሕዋቱ ኮፍ ኢሉ እንተደረፈሎም፣ እንተዘተዛተየ፣ እንተጸመደ እንታይ እዩ ዘጉርዓካ ዘሎ? ኣቐዲምና በዛ ናይ ሃለቃ ኢሳያስ ወይ ሃለቃ ኢሳያስ ዝበሃል ዋላ ኢሳያስ ሃለቃ እዩ ዝበሃል። ሃለቃ እሺ፣ እሺ፣ እሺ። ኢሳያስ ሃለቃ፣ ሃለቃ ኢሳያስ ኢሉ በዚ ከዓ ጀሚሩ ማለት እዩ። ሚድያ ትመፅእ ዋላ ብድሕሪት ከማን ኣይፈልጣን እየ። ምስቶም ደንበ ዓኒኒ ኣብኡ ኮሸምሸም ክብል ንሪኦ ማለት እዩ። ዋላ እኳ ብሃገራዊ መለክዒ እንተዘይኮነ ኣብታ ባንዴራ ተሓቢኡ ግን ስጋብ ሎሚ ስለ ዝፀንሐ ከምቶም ኣብታ ባንዴራ ተሓቢኦም ዝፀንሑ ኣመኽንዩ ሕጂስ ኣነስ ኣብታ ባንዴራ እየ ፀኒሐ ኢሉ ከማን ሓጢኣቱ ሸፋፊኑ ክቕፅል እቲ ዋላ ከም ሰብ ዘዋፅኦ ነይሩ። ንሃገር ግደፎ። ንሃገር እንታይ የዋፅኣ የዋፅኣን ገለታት ኣይኮነን። ሓደ ሰብ ኣይኮነን። ሃገር ኣማኢት ኣሽሓት ገዲፍናያ ተሰዲድና ስዒራ ክትወፅእ ኢና ርኢናያ። ሓደ ሰብ ናብቲ ከይዱ ናብቲ መፂኡ ኣይኮነን። እሞ ከዓ ኣብ ስደት ዘሎ ኮፍ ተልካ ኣይትሽግር፣ ኮፍ ኢልካ ትልፍልፍ ተኾንካ ኣይትሽግር። ልኡላውነት ሃገር፣ ባሕሪ ሃገር ይሽየጥ ኣሎ፣ ኣሕሊፎም ህቡ ኣለዉ ትብል እንተ ደኣ ኮንካ ኣክሽን ይወስዱ ኣለዉ ማለት እዩ። ነዚኣ ትዕሪ፣ ነዚኣ ተመሓይሽ፣ ሃገር ዘድሕን፣ ባሕሪ ዘድሕን ኣክሽን ግበር፣ ኣርእየና። ንስዕበካ ሽዑ። ነነ ዝተገብረ ኖ ተኾይኑ ግን እንታይ ተቐባልነት ኣለዎ ዝዳ? ንሓንቲ ዝተገብረት ኣክሽን ድሕር ደይ ትቕበላ ኮንካ ብኣክሽን ኢኻ ክትቃወማ ዘለካ። ህዝቢ ኤርትራ ኣብዚ ደረጃ እዚ በፂሑ ዘሎ ሕጂ። ቲዮሪ ዝሰምዓሉን ዝርእየሉን ዝስዕበሉን ኣብነት የለን። ተግባራዊ ስራሕ። እንታይ እዩ፣ እንታይ እዩ? ቤተ ፈተነ ድዩ ክኣቱ? እንታይ እዩ ዘይርድአኒ ዘሎ? ብኣክሽን። ኣክሽን እንታይ ዓይነት ኣክሽን ድዩ እሞ ክገብር እቲ ህዝቢ ማለት እዩ? ኖ፣ ሉዓላውነት ዝነክእ ነገር እንድሕር ደኣ ኮይኑ ኣይኮነን፣ ኣይንፈቅድና ክብል ይኽእል እዩ ሓደ ሰብ። እንታይ ኣክሽን ዘሎ ሕዚ? ይፍቀድ እዩ ዝብል ዲፕሎማሲ እንድሕር ደኣ ይምስረት ኣሎ ኮይኑ፣ ኣይፍቀድን ዝብል ተቃውሞ ከዓ ይገብር እንድሕር ኮይኑ፣ እዚስ ኣክሽን፣ ተግባር፣ ፍጻመ፣ ወዘተ፣ ቲዮሪ፣ ፕራክቲካል ናይ ገለገሊኡስ ነቲ ዘረባ ኣብስትራክት ክገብሮ ዳሕቀ ይፍትን ኣሎ። እሺ፣ ብዝኾነ ንቐጽል እስኪ። በቃ ናብ ደንቢ ፍትሒ ክመጽእ ኣይደለኻዮን? ብኣክሽን ግለጸልና፣ ርእየና። ኣክሽን ይዛረብ ኣሎ። ኣብቲ ኢንተርቪው እኳ ተዛሪብዎ ኣሎ። እሺ፣ እንታይ ተዛሪብዎ ኣሎ ኣብቲ ኢንተርቪው? ኣንተ ወይ ዝበልኩኻ ደራፋይ ኣዲኡ ትግራወይቲ ምዃና እታ። ጽናሕ፣ ጽናሕ፣ ዋላ ደሓን፣ go ahead። ትግራዋይ እዩ፣ ክንደይ ዓዲ ባና ኢሉ እዩ ዘታልል፣ ዓዲ ባና ግን ኣይኮነን። ኣነ ካብቶም ኣብ ኤርትራ ተወልደ ዝዓበኹ ትግራወይቲ እየ እብለካ ኣለኹ። እሺ፣ ስለዚ ኣነ ይፈልጦ እየ፣ ርእዮ እቲ ትግራዋይ ድማ ክሕስድ ማለት እዩ። ንሳ ከይዳ፣ ኣነ ኣብኡ ይፈልጦ እየ፣ ብክልቲኡ ብንዳቡኡን ብንዳዲኡን ትግራዋይ እዩ። እንታይ እሞ ደኣ ይምልከተክ ደኣ እንድሕር ከምኡ ኮይኑ ኢሳያስ ኣፈወርቂ? ንዓ ድዩ? ሓድሽ ንሕና ውዳበ ኣጣይሽና እንተለና እንተ ኮይንካ ምሳና ዘይትሕወሰና ድዩ? ብጣዕሚ፣ ብጣዕሚ ፍልይ ዝበለ ነገር እኮ እዮም ዝዛረቡ። እ? እንታይ እዩ ሕጂስ እቲ ናትኪ ጉዳይ ሲ ዘይተረድአንስ እንታይ ኢኺ እሞ ትብልዮ ዘለኺ እዩ? እንታይ ኢኺ ኢልኪ ትዛረብዮ ዘለኺ? ብስሩ እውን ክርድአኪ ብስሩ ኣይከኣልኩን። ሓሳድ ስለ ዝኾንኪ እዩ ማለት እዩ። ጽቡቕ ብዝኾነ ንቐጽል እስኪ። እሱ ኣዲ ግን ነተብርሃን ሲ ኮይና ኢላ፣ ኮነ ኢላ ድያ ብፍላጥ ድያ? እዚኣ ዓቕምኹም ኢሉ ሜሮን በቃ ምቅዋም፣ ምዝራብ፣ ትውልዱ መዚዝካ ናይ ትውልዲ ሓረጉ ከምዚ እዩ ነይሩ ገለ ምባል እዩ። ሕጂ እንታይ ምሕቆፍ ኣለዎም? ኣይቅንፊዝ እንድዮም? ኣይንሓቁፍን ከዓ እዩ ዝብል ንሱ ማለት እዩ። እቲ ካሊእ ሰብ ከዓ ቅንፊዛት እዮም ኢልዎም ንብርጌድ ንሓመዱ እዩ። እስኪ ንስማዓዮ። ንበዓል ክስተ ዝሓቆፍና፣ ንበዓል ክስተ ከምዚ ገይሮም፣ ንህግደፍ፣ ኣታ ካብዚ ውፃእ። ሰብኣዊ ኢኻ ምሽ? ወላይ ሰብኣዊ ስራሕ። እንድሕር ዘዛርብ ነገራት ኣሎ፣ ኮፍ ኢልካ ክትዛረብ ክትረዳዳእ ፈትን። ኣዘርዋይስ ምስ ንዓኻ ዝመስል ጸላኢኻ ጥራይ ተቓለስ። ኣብ ሚኒን ኣይነት። ኣነ ሰብ ዘይሓቆፈኒ ገለ፣ ኣነ ደርሆ ድየ፣ ንስኻ ጫው ዳ። እንታይ መትሕቑቓፍ ማለት እዩ? ኣይተረድኣንን ዘሎ ኣነ። ስለዚ እዚታት እንተቋረጽናዮ ጽቡቅ ኮይኑ ንዓይ ዝስምዓኒ። ከምኡ ዓይነት ኣካይዳ ኣይትሓዙለይ እምበር፣ ካበይ ከም ተበገሰ ብናይ ርድኢት ኣለኒ። እሱ ከዓ ርዱእ እዩ። ሓደ እቲ ስዒድካ፣ እቲ ኣብ ግንባር ዝኸይድ ዘሎ ባህታ ዘይፈጥረሎም ሰባት ክህልዉ ይኽእሉ እዮም። ወል፣ ተሓዘለይ ወዲ ሓወቦይ። ደስ ኣይበለካን እወ፣ ናትካ ጉዳይ። ከምኡ እንዶ ግበር፣ ክንሕግዘካ። ኣንጻር ኢሳያስ ተወደብ፣ ኣንጻር ኢሳያስ ዝኾነ ምትእኽኻብ ግበር። ጸገም ዘሎ ኣይኮነን። ስለዚ ቃልስና ከዓ ሓቋፊ ክኸውን ዝግብኦ፣ ንሕና ከዓ ዲሞክራሲያውያን፣ ፍትሓውያን ክንከውን እዩ ዝግብኣና። ንዓና ዘይሓቆፍና ንበዓል ክስቶ ሓቂፎሞም። ነሽነሽ። ሓራይ። እሺ፣ ኣቦ ነሽነሽ እንታይ ዝፈልጦ እየ እዩ ዝብል። ኣቦኡ ምስ መንግስቲ ዝሰርሕ፣ ኣብ ዝኾነ ንጥፈታት ናይ መንግስቲ ኣብቲ ከባቢ ዝፍለጥ ሰብ እዩ። እዚ ኩሉ ጸለመ ዝግበር ዘሎ ነሽነሽ ስለ ዝጸለወ ወዲ ተሻገር፣ ነሽነሽ ተልካ ከዓኒ ውጽኣት ሓይ ሙዚቅ እንታ ሰው ኢሉ፣ መን ኣሎ? ኣበይ ኣለኻ? ኣበይ ኣለኻ? ሸይጣን፣ መልኣኽ ዝብል ትውዕል ሸይጣን ዘላ ትገዝኡ፣ ሸይጣን ወሪድዎም ዘሎ ብገንዘብ ሓራም፣ ብገንዘብ ሓራም ኣብ እንዳ ጠንቆላይ ተቐይሩ ዘሎ ገዛ። እዚ ኣቡኡ እንታይ ገይሩ? ደሓር ርአ። እታ ጽብቕቲ ናይ መንግስቲ ኤርትራ ኣላ ትበሃል ከዓኒ፣ ወዱ ከምዚ ገይሩ፣ ኣቡኡ ከምዚ ገይሩ ኢሉ ኣይኣስርን። ተራእዩና ኣይንፈልጥን። ዝእሰሩን ዝርሸኑን እንተትኾኑ፣ እቲ ረሳሕ ከዳዕ ናይ ከዳዓት ናይ ስልጣንያ ስድራ ምተረሸኑ ምተኣስሩ። ኣይገበሩን ግን መንግስቲ። ሓቂ ንዛረብ። ብነሽነሽ ኣይኮነን ተኣሲሩ። ካልእ ጉዳይ ክህልዎ ከሎ። ሓራይ። እሺ። ጽልኢ ንሓደ ሕብረተሰብ፣ ሓደ ከባቢ ሕብረተሰብ ጽልኢ ኣለኩም። ጽልኢ፣ እቲ ጽልኢ ናትኩም እዩ ከዓ ዘይቃወመኩም ዘሎ። ንእስያስ ኣብ እስያስ ሓቢኹም ዘለኹም፣ ንእስያስ ነጸላኹም ዘለኹም፣ ሓደ ከባቢ ተቃወምቲ ኮይኖም፣ እስኹም ካብ ምስኦም ከይትሕወሱ ደሊኹም እዮም። ንዖም ጸሊእኻ ናትካ ተቃውሞ እኳ፣ ናትካ ውድብ ጌርካ እኳ ክትቃወም ትኽእል እያ። ናትካ ውድብ፣ ናትካ ገለ ጌርካ እኳ ክትቃወም ትኽእል እያ። ንስልጣን እዮም ዝቃለሱ ዘለዉ ገለ። ዋ፣ ሓወይ፣ ንስልጣን ደለኻ ተቃለስ እሞ ንስኻ እንታይ ትገብር ኣላ? ዘይትቃለስ። ካብ ትክክለኛ ባርያ መልሲ። እንድሕር ደሊኻ ሲ ተኾንካ ዘይትቃለስ፣ ኣብቲ ጉዳይ ኣቲኻ ሲ ተኾንካ ዘይትቃለስ። ስልጣን እዮም ደልዮም ዝቃለሱ ዘለዉ ትብል ተኾንካ ዘይትኣትዎ ንስኻ። ኣይትደልን። ዘይትደሊ ተኾንካ ድማ ሱቕ ዘይትብል። ዝተቃለሱለይ ክመጽእ። ትኸውን፣ ካብ ናይ ኢሳያስ ባርያ ትኸውን፣ ናይ ወዲ 80 ዓመት ደድሕሩ ፓምፐር ካብ ትቕይር፣ ዋ። ንስልጣንካ ተቃለስ። ንዓኻ ማንም ወዲ ኣከለጉዛይ ጸላኢ የብልካን፣ ማንም ወዲ ሓማሴን ጸላኢ የብልካን፣ ወዲ ባርካ ጸላኢ የብልካ፣ ወዲ ደንከል፣ ወዲ ሰማት ጸላኢ ዝበሃል የብልካን። 100% ኣሎ። ወዲ ሰራየ፣ ወዲ ቋሓይን ስለ ዝኾንካ ከጥቅዓካ ዝመጽእ የለን። ይስርሐሉ ዶ? ኢሳያስ ብሰንኪ ከማ ስጋብ ሕጂ። ብሰንኪ እዚኣ ዘይምፍላጥና ስጋብ ሕጂ ይነብር ኣሎ። ነዚኣ ኸኣ ኩላትና መንእሰያት ብፍላይ ተዓጢቕና፣ ጸላኢየይ ኣብ ውሽጢ ዓዲ ዘሎ ዝረገጸኒ ኢልና ክንስዕራ ስረ ክንረግጽ ክንክእል ኣለና። ትኽክለኛ ዘረባ እዩ ናይዚ። ስለዚ ንሕና ንኢትዮጵያ ምስ ወረድና ዓሰብ ዝብል መፅዩ፣ ሕጂ እኳ የላን፣ ግን ከምኡ ዝብል መፅዩ፣ ባሕሪ ዝብል መፅዩ፣ ወደብ ዝብል ብዙሕ ነገር መፅዩ። እዚ መታረፊ እዩ። ምክንያቱ መንግስቲ ኢትዮጵያ ይኹን እቶም ካልኦት ዓሰብ ብኸመይ ይርከብ ይፈልጡ እዮም። መንም መፅንሕዎም? በየነ ከልኪልዎም ስጋብ ሕጂ ዓሰብ ኢሎም? ወይ ሃብቲ ከልኪልዎም? ብሓይሊ ዝግበር መን ይኸልኪልዎም ስጋብ ሕጂ? ድሕሪ ክገብሩ ደልዮም እየ ዝብል ዘለኹ። ስለዚ ንሕና ኣብታ ማንደይትና ኢና ዘለና። ኣንታ ዜር የሪእኹም ከመይ ዝበለ ጨምላቕ ይመስለኩም ናይ ትግራይ ፖለቲካ? ሕማቕ፣ ሕማቕ ከይዱ። ብሓንሳብ ንሕሰብ እዩ። ብሓንሳብ ንሕሰብ፣ ሓንቲ ንሕሰብ። ዋላ እቲ ሰራዊት እኮ ኢኹም ዝብል። ብሓንሳብ ንሕሰብ። ሓደ ኮይንናስ ከምዚኣ እንተዘይሓሰብና ብሓንሳብ። ከምኡ ዝበሃል ኣብ ዓለም የለን። ሞላጫ ወዲ ሞላጫ ንስልጣን ዝኸይድ፣ ንእሽተይ ስልጣን ስቕ ኢሉ ዝና ብV8 ስለ ዝኸደ ወይ ሽፈር ስለ ዘለዎ ወይ ከፊቶም ስለ ዘውፅዎን ዘውርድዎን ዓጀብቲ ስለ ዘለውዎ ዓለም ዝገዝአ ዝመስሎ እልፊ ደሓን ክገድፎ ደሓን። ግን ከምኡ ኢና ኮይና። ሕሞራ ብቻ ይኮነ ተፈናቐል እኒኤና። ለይተመለሰ እዚ ፖለቲካ ኢሎም ከይሓስብዎ፣ ፖለቲካ ይኮነ። ትግራውነት ማለት ፖለቲካ ኣይብሎይ፣ ህዝባዊ እዩ። ስለዚ ኣነ ትግራወይቲ ተኮይነ ግዴታ ውቕሮ ኣነ ፅቡቕ ስለለለኹ፣ እታ ኣብ ሱዳን ተደብርያ ለላ ኣዳ፣ እታ ዛላምበሳ፣ ኢሮብ፣ ኩናማ፣ እስታት ሓደ ኮይንና ተጋሩ መረበትና ተትንምልስ ትልሓሸ እዩ። ኣብዚ ኸዚ ሰዓት ለለናዮ እርሰ በርስና ኣንጻር ኢና ኮይንና እኒኤና። እርሰ በርስና ንበኣሰሉ፣ እርሰ በርስና ንስማዕምዐሉ፣ እናተረዳዳእና እናሃለናስ ክንረዳዳእ ለይንደሊ ሰባት ኢና እኒኤና። እና ኣነ ክብለ ደሊ በቃ ነብስና ኣይንፍቶ እየ ክብል ደሊ። እቲ በቃ እቲ ልሳቐለ ህዝብናሲ ናብ መረበቱ ተትምለስ። ን5 ዓመት ልረግረግ ኣነ ቁሪ ቆሪርኒ ባዕለይ ብእየ ልፈልጦ። ኣዲቂ እሳ ግን ን5 ዓመት ኣብ ረግረግ ተረጊርጋ እኒኣ። እና ፍትሒ ንሱዳን ለላ ኣደ፣ ልትፈናቐለ ህዝቢ ልትመረበቱ ልትገዝኡ ንሃለየ። ጻዕዳ ጻዕዳ እየ ዝዛረብ ኣነ ዋላ ጽቡቕ ዝኾነ ዘረባ ኢና ተዛሪብና ማለት እዩ። ናይ ሎማዓንቲ ቪድዮ ክሳብ መወዳእታ ርኢኹሞ ነዚ ኸኣ ይመስል። ብጣዕሚ ኣዝዮም ጽብቕ ጽብቕ ዝበሉ ትሕዝቶታት ዘለዎ ቪድዮ እዩ። ብዙሓት ሰባት እንታይ ኣዕሊሎም፣ ብዛዕባ መን ከ ተዛሪቦም፣ እንታይ ከ ተዛሪቦም? መብዛሕትኹም ሰባት ምስ ውልቀ ሰባት ገለ ከተተሓዝዎ ትፍትኑ ገለ ኣለኩም፣ ትጅምሩ ኣለኹም ማለት እዩ። እንተኾነ ግን እዚ ሚድያ ነቲ ዋና ዕላምኡ ሲ ዝኾነ ሓሳብ ኣሎ፣ እቲ ሓሳብ ክስምዓለይ ኣለዎ ኢሉ ዝዛረቦ ወይ ከዓ ተዛራቢ ኣካል ኣሎ። እቲ ዘረብኡ እንታይ ይገልጽ፣ እንታይ ከ ይመስል፣ ንመን ከ እዩ ከም ዝዛረቦ ዘሎ፣ እንታይ እንታይ ዓይነት ትሕዝቶታት ኣለዎ ዝብል ነገር ምናልባት ኣጉልህ ኣቢልካ ንምርኣይ እንድሕር ደኣ ተኻኢሉ ጽቡቕ፣ ተዘይተኻኢሉ ከዓ ከም ዘለዎ ምስ ዝተወሰነ ናይ ባዕለይ ዝኾነ ሓሳብ ዘቕርበሉ እዩ። ልዋም ቅነ ክኾነልኩም እየ ዝምነ። ጸጽቡቕ የስምዐና። ርእይቶታትኩም እንዳሃብኩም ክትከዱ ይላበወኩም። ቻው፣ ደሓና ቀንዩ እታ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።